መንፈስ ቅዱስ አሐዱ አምላክ አሜን። ከእግዚአብሔር አቦን ከጎይታና መድኃኒታና ኢየሱስ ክርስቶስ ካብናይ ባህሪ ሕይወቶም ዝኾነ መንፈስ ቅዱስን ጸጋን ሰላምን ንኹልኩም ኣብ ሙሉእ ዓለም እትርከቡ ህዝበ ክርስቲያን ይኹን። ናይ ጾመ ፍልሰታ ቁርሰይ ንርውየት ጽምኢ ገዳም ጻዕዳ እምባ ስላሴ ኣቦታተይ ይኹነለይ። ከመይሲ ካብ ምቕባል መሃብ ኣዝዩ ይባርኽ እሞ። ግብረ ሐዋርያት ምዕራፍ 10 ፍቕዲ 35 እቶም ደቂ ዓለም ዘበልና ካብቶም ደቂ ብርሃን ኣዝና እንጣበበሉ ማኣዲ በረኸት ተዳልዩልና ከም ዘሎ ፈሊጥኩም ዶ ትኾኑ? ከምቲ ኣብ ወንጌል ማቴዎስ ምዕራፍ 10 ቁጥሪ 42 ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘሰቲ ዓስቡ ከቶ ከም ዘይስእን ብሓቂ እብለኩም ኣለኹ ዝብል ቃል ወንጌል ምርኩስ ብምግባር ብልክስን ጣብ ማያ ጻብዕቲ ኢድና ጎሮሮ ጽማኣታት ሊልና ካብታ ሓንሳብ ምሰተኻዮ ዳግማይ ዘየጽምእ ማይ ህይወት ምንቲ ክንሰቲ ብገንዘብ ዓመፃ ንርእስና ኣዕሩኽ ሰማይ ንግበር። ዓለም ንዕኦም ዘይትበቅዕ ኮይና ኣብ በዓትታትን ኣብ ሽንጥሮታትን ኣብ ርባታትን ኣብ ጎዳጉድን ከዱ ዞሩ ጸበቦም ሓሳረ መከራ ረኸቡ ይብል ቅዱስ ያሬድ ጸሎትኩም ጽንዕቲ ሃይማኖትኩም ርእሲ እንተበኩሉ ትረድእ ከም ዝበሎ ነቦታትና ጸሎት ኣብ ኩሉ ጉዕዘና ዝረዳእና ዝባረኸና እዩ። ኣቦታትና ገዳማውያን ኩሉ ናብ ኤርትራ ዘለዋ ብሓፈሻ መፍረ ሊቃውንቲ እዮም። ሊቃውንቲ ካብኦም ዝመፁ ገዳማውያን ኣቦታትና መነኮሳት፣ ዲያቆናት፣ ጳጳሳት፣ መምህራን ካብዚ ገዳም እዚኦም ዝወፁ ማለት እዩ። ስለዚ ነዞም ብማየ ጸሎቶም ጽምኢ ነፍስና ዘርብዩ ንዘለዉ ገዳማውያን ኣቦታትና ብማየ ልግስና ጽምኦም ከነርዊ ጸሚኤ ዘስተኹምኒ ዝብል ቃለ ወንጌል እንፈጽም። ምግቡ ኣብ ክርስትና ዳያን መስትዩ ኣብ ጎረሮ ጽሙዓን ልብሱ ኣብ ዝባን ዕሩቃን ዘንብር ሰብ እግዚአብሔር አምላክ ካብ ዕለተ መከራ ካብ ዕለተ ፍዳ ከድሕኖ እሞ ንዑድ ክቡር እዩ። መዝሙር 40 ፍቕዲ 1 ኣብ ኩሉ ዓለም ትርከቡ ክቡራን ናይ እግዚአብሔር ቤተሰብ ገዳም ጻዕዳ እምባ ስላሴ ኣብዚ ሕጂ ግዜ ናይ ማይ ጽምኢ ድርቀት ኣጋጢሞም ስለ ዘሎ እግዚአብሔር አምላክና በረኸትን ጸጋን ክህበና ንሕና ድማ በዚ ዕለት እዚ በሰዓት እዚ ነጻውዒት እዚ ዕሽሽ ከይበልና ዓቕምና ብዝፈቐዶ ክነበርክት ሰማያዊ ኣምላኽና እግዚአብሔር ኣምላኽና ምስጢሩን ጥበቡን ይግለጸልና ንንህቦ ይውሕድኹን ብዙሕኹን ድማ ቅዱስ እግዚአብሔር ኣምላኽና ብውሕድ ተኣሚንካ ኢኸሞ ኣብ ልዕሊ ብዙሓት ክሸመካ ኢኻ ምስ ተባህለ ብውሕድ ነዝሃብናዮ እግዚአብሔር ኣምላኽ ኣጽባሕ ንጎ ኣብ መንግስቲ ሰማያት ኣብዚሕን ኣፈትፊቱን ክህበና እግዚአብሔር አምላክ ቅዱስ ፈቃዱ ይበረልና። አባ አባ እንደብረ ሳላ እንወገሪቆ ዛንታስ ኔርወንዩ ምንም ጸብጽቦ አባ አባ من ዘይተደነቀ ብጸናፌ ጽልመት ተምሳልፍ ነፍስት ክንዲያ አፍ ደግን አይድሕነት በየሰገርካያ بخناف نتمني نعبا مرحني أبا أسركات حزني